ሄሉ፣ ሄሉ ሽኮር። ለኪ ናይ ዘለኣለመይ ንስኺ ንኻል። ገንዘብ ጥራይ ክትሃሲና እምበረይ። ንዕበል ቅረብና እንታይ ዳ ተራሒቕና። እዛ ምሸት ከዓ ክትድገም እያ። እንታይ ዋጋ ኣለዎ? ሙዚቃ ጸሊእኽዮ ድዩ? እንቅይሮ። ኣቲ ንዘፍቀረ ዶ ይፍደ ኸምዚ፣ ዓቕምስ ትነባ ዘይምሕር ሕንዚ፣ ኣላትኒ እንዳበልኩኺ ከድኩ ትብልኒ፣ ጓል ሰብ ደይኮንክን ሕማቕ ጽቡቕ ትመሚ። ይኹን ደሓን፣ ይኹን ደሓን፣ ይኹን ደሓን፣ ይኹን ደሓን፣ ይኹን ደሓን፣ ይኹን ደሓን። ካብ በልክዮስ ይኹን ደሓን፣ ይኹን ደሓን፣ ይኹን ደሓን፣ ይኹን ደሓን፣ ይኹን ደሓን። ጸሊእክዮ ድዩ እዚ ቦታ? ቅይር። ሓንቲ ሰብ ትመጽእ ኣላ እሞ ንዓኣ ርኽብ ኣቢልና ንቕይሮ። ኣነ እሞ ደሓን ኣይረግመክን እየ፣ ይሓዝነልኪ እምበር ካብ ረሓቅክኒ ብዘይገለ ኣበር ግዳ ሕስበኒ እዚ ግዜ ኸብር ምስ ጠላም ወጊኑ። ኦ፣ ሸዊት፣ ከመይ? ከመይ ከ ደሓን? ሰላም እዩ፣ ሰላም። ንዕበሊ፣ ንዕበሊ፣ ኮፈሊ፣ ኣብ ጽቡቕ ኣርኪብኩላ። ኣብ መንጎ ከይኣትወኩም። ኖ፣ ኖ፣ ንዕ እንዶ። ንዕ፣ ኣኾፈሊ። ሸዊት፣ ከመይ ኣለኺ? ጽብቕቲ ቆልዓ። ጽቡቕ፣ ይመስገን። እንታይ ክትወስዲ? በቃ ኣይወስድን እየ። ዋ፣ ገለ ውሰድ እምበር ንዕ ተዘናግዕ ምሳና። ኣረ በቃ ክኸይድ እየ። ማዕዶ ብማዕዶ ብዕላል ጥራሕ እየ ዝፈልጠካ። ኣብ ቅድሚ ሰብ ደኣ ኮይኑ እምበር ምስ ራህዋ ብስራሕ ገለ ኣዕሊልና ነይርና። ጽቡቕ፣ ንፍዕቲ። ኣነ ቁሩብተይ ገንዘብን ንእሽተይ ናይ ስራሕ ልምድን ኣለኒ። እስኻ ኸኣ ንራህዋ ቁሩብተይ ገንዘብ እንድሕር ሓጊዝካያስ ንእሽተይ ቤት መግቢ ምኸፈትና። ከምኡ ክብለካ ኢለ መጽየ። ኦ ማይ ጋድ፣ ኣቲ እስኺ ኣንበሳ ኢኺ። ንፍዕቲ። ጸገም የለን። ኣነ እውን ከምኡ እዩ ሓሳበይ ነይሩ። ምስ ራህዋ እኮ ተዘራሪብና ነይርና ኢና። ዋ፣ ከምዚ እንተሓሲብክን እሞ ዝበለጸ እዩ። ቅልጥፍ በላ። ገንዘብና ከይወደኣቶ ከላ ሄለን ተጓየያ። የቐንየልና። ወዳ ደኣ እሞ እቲ ዘድልየክን ከኣ ንዘራረበሉ። ሓንቲ ሽኮሪና ለባም ሕጽይቲ ከምዚ ከማኺ ነይራትኒ። ንዓኣ ኣዘኻኺርክኒ። I don't know፣ ሕጂ ብዛ ዓዲ ኣላ የላን ኣይፈለጥኩን። ዝገርመካ ብዛዕባኻ ኣዕሊላትኒ ነይራ። እስኻ ምዃንካ እውን ደንጉየ እየ ፈሊጠ። ኣላ ኣብዛ ዓዲ። እንታይ ትዛረቢ ኣለኺ? ኦ ማይ ጋድ! ናይ ብሓቂ ዲኺ? ኣላ። ትፈልጥያ ኢኺ? እወ፣ ቤተሰብ እያ። መዓስ ከተራኽብኒ ትኽእሊ? ጸገም የለን፣ ኣብ ዝደለኻዮ ግዜ። እዋይ ኣምላኽ ኣቦይ። እዋይ፣ ኣንታ ኣምላኽ፣ ነጻ ተትህሉ? እዎ፣ እንድዒ፣ እዚኣስ ምስ ተራኸብኩም ተዕልሉላ። ጭራሽ ዳኒ፣ እኔን ቁጭ አድርገኝ ስለ ሴት እየጠየቅካት ነው? አታፍርም? እስቲ ቁጭ በሊ። ምንድን ነው ችግር? እስቲ ቁጭ በሊ። ምን ችግር አለ? ዋ። እኔ ሄለንን አላወከኝም። እሺ፣ እንደ ማንኛውም ሴት ተጠቅመህ ዞር የምትላት ሴት አይደለሁም። ለህይወትህ ስጋ እንደሱ ካሰብክ። ሄለን፣ ከመይ ኢኻ ሓሲብኪ ሕጂ? ተፈራርህኒ ዲኺ ዘለኺ? ዋ። ኣነ ክኸይድ ዶ ክድውለልካ እየ? እሞ መዓስ ንራኸብ? ደውለለይ በቃ። ብራህዋ ገይረ ክረኽበኪ እየ። ዜና ማዕከናት ፍቕሪ ዝለዓለ ዓቢ ብስራት እዩ። ስተይ፣ ችርስ፣ ችርስ፣ ችርስ። ሰሚዐ ናይ መንፈሰይ ጣኦት እያ ኢለ ተመኪሐ። ሄለን፣ ኣይትኾርይ እባ። ዝወሰናዮ ነገር እኮ የለን። ውድእ ውድእ ኣይተብልዮ። ዋ። ኣይ ሰሙን ኣይ ሳልስቲ ክትሕክመና ጀሚራ። ጠላም እዩ ኸዳዕ ውዕል ዘይብሉ፣ ከይተሰናበተ ዝጠፍእ ቢሉ። ንምንታይ ክትምህርቲ ከይድና ኢልክኒ? ሓንቲ። እንታይ ወላ ሓንቲ ደኣ? እስኪ ንገርኒ፣ ንገርኒ እዛ ጓለይ። ትምህርቲ እንድየ እሞ ጸሊኤዮ። እንታይ? ትምህርቲ ምምሃር ጸሊኤዮ? ኖ፣ ኖ፣ ትምህርቲ ምምሃር ኣይኮንኩን ጸሊኤዮ። እንታይ ደኣ? ኣታ መምህር እምበሪ ስቕ ኢላ ሕቶ ተብዛሕትለይ። እንታይ እንዳበለት? ባባኸ ኣበይ ኣሎ? ማማኸ እንታይ ትሰርሕ? ሓዋ ሓብቲ ኣለኪ ዶ? እንዳበለ ስቕ ኢላ ኣብ ክንዲ ዘይትምህረኒ ሕቶ ተብዝሓለይ። ደሓን ኣንቲ ሄለን ጓለይ፣ መምህርኪ እንድያ። ንስኺ ኸኣ ትምልስላ። እሞ ኩሉ ናይ ገዛና ህይወት ድየ ክነግራ? ትነግርያ ኣንቲ ኤሊመይ። መምህርካ ማለት እኮ ወላዲኻ ማለት እዩ። እሞ ኣነ ምሽ ብትግርኛ ምልሰላ ብኣምሓርኛ ተዛረበኒ ትብለኒ። ኣነ ኸኣ ኣምሓርኛ ኣይክእልን እየ ትብልክዋ ትሓርቕ። ደሓን ደሓን ኤሊመይ። ክሳዕ ቀስ ኢልኪ ትለምድዮ ኢኺ እምበር ጸገም ዝበሃል የብሉን ሓራይ። እንታይ ጸገም ደኣ መሊኡ? ዋእ፣ ኣቲ ቆልዓ ስነ ስርዓት ግበሪ። ስቕ ኢልኪ መጸጸጽ ኣይትበሊ፣ ሰጥ ኢልኪ ትምህርትኺ ተመሃሪ። እሞ ጸሊኡ እንዳበልኩኺ ዲኺ ብሓይሊ ተምህርኒ? ዋእ፣ በፍንጫኺ እዎ ትመሃሪ። ኣብዚ ኮፍ ኢልኪ ደኣ እንታይ ከተባቑጥለይ? ሄለን ጓለይ፣ በጃኺ ኣይትሕርቕኒ፣ ብቀረባ እየ ዘለኹ። ንስኺ እኮ ኢኺ ተስፋይ። ንስኺ እኮ ኢኺ ትርጉም ምንባረይ። በጃኺ፣ ባባ እኮ እየ ናፊቐዮ። ሱቕ በሊ ሓሳዊት ልቑማጽ። ኣበይ ዲኺ ትፈልጥዮ? ኣሃ፣ ሎማዓንቲ እባ ክተጸልኒ ኢኺ ተዓጢቕኪ። ንስኺ ኸኣ እምበኣር ጀሚርክኒ። ኣነስ ትዕድለይ። ኣቲ ኤሊን ጓለይ፣ ኣይትፈትውንን ዲኺ? ማማ፣ ወላዲኻ ዶ ጸላኢ? ይፈትወኪ እምበር ኣቲ ማሜ። እሞ እንታይ ደኣ? ትፈትውኒ ተኾንኪ ሰጥ ኢልኪ ትምህርትኺ ተመሃሪ። ተማሂርኪ ብዝለዓለ ደረጃ ክትበጽሕለይ እዩ ትምኒተይ። ትምህርቲ ከይድኒ እንድሕር ኢልክኒ ግን ኣነን ንስኽን ክንጻላእ ኢና ኤሊመይ። ኣንቲ ማማ፣ ምስ ማማኻ ዶ ጸላኢ? ተዘይሰሚዕክኒ ደኣ ምጻላእዎ። ኣነ እኮ ፈትወኪ እየ ማሜ። ትፈትውንን ክሓርቕ ዘይትደልይኒ ተኾንኪ፣ ሰጥ ኢልኪ ትምህርትኺ ተመሃሪ። ዘድልየኪ ተሎ ኸዓ ሕተትኒ። ደሓን ማሜ፣ ኣይሕርቐክን እየ። ጽባሕ ግን ንመምህረይ ከይትቋየቐኒ፣ ኣብኪርኪ ኢለ ከይትቋየቐኒ ምእንታን ትነግርለይ። ሓራይ ደሓን ክነግረልኪ። ጽባሕ ግን ትምህርቲ ክትከዲ ኢኺ። ሓሪቐኪ ምሽ? ኣሕሪቕክኒ ወቲ ኢልኒ። ትምህርቲ ዶ ኣይከይድን ይበሃል እዩ። በቃ ሕጂ ኣይሕርቐክን እየ። ድሕሪ ሕጂ ከምኡ ኣይትግበሪ ሓራይ። ሙሴ። ተመስገን ራይሞን። ከምዚ ኢልና ፊት ንፊት ኣብ ሓደ ጣውላ ምርኻብና። ከይፈተና ምስ ጸልኢ ዝነብር ሰብ የለን። ትኽክል። ኣነ እኮ ኩሉ ክሓስቦ ከለኹ እንታይ ንሱ እንድዩ ደኣ ዘሕርቐኒ። ብምሉእ ህይወትና ግን እንድዒ ኮይኑ። ንስኻ ኸኣ ብገለ ዝመጻኻ ክፉእ ሸይጣን ዝኾንካ ሰብ ኢኻ በጃኻ። ዋ፣ ራይሞን ግደፍ እባ ንድሕሪት ኣይትምለሰኒ። ሙሴ፣ ንድሕሪት ከይተመለስካ ንቕድሚት ምኻድ ዝበሃል ነገር የለን። ኣበሃህላኻ? ሙሴ፣ ኣብ ስድራ ቤትና እንታይ ዕላማኻ? ምድግጋም ደኣ ከይከውን እምበር ቂም እኮ ኢለካ። ካልእ ዛንታ ወይ ተልእኾ ከይብልካን? ካብዚ ዝዓቢ ዛንታ እንታይ ብልብኻ ዲኻ? ብርእሰ ምትሓት ከም ዝሳቐ ጌርኩምኒ። በኹሪ ኣፍቃሪተይን ክስዕሞን ክሓቕፎን ሃረር ዝብል ዝነበርኩ ውላደይ ኣስኢንኩምኒ። ካብዚ ዝዓቢ በደል እንታይ ኢኻ ደሊኻ ራይሞን? ሙሴ፣ እዚ እኮ ኣብ ማንም መንእሰይ ኣብ ጉዕዞ ፍቕሪ ዘጋጥም መስርሕ ናይ ህይወት እዩ። ናተይ ግን ፍሉይ እዩ። ከመይ? እንታይ እቲ ፍሉይ ዝገብሮ? ኣቦኡ ዘይፍለጥ ትብል ቃል ንውሽጠይ ከም ኣሲድ ኣቃጺላቶ። እሞ ንጓሎም ደኣ ንመን ወዲ መን ኢሎም ከመርዕዋ ትሓስብ? እሞ ኸኣ ኣብ ከምዚ ናትና ዝበለ ሕብረተሰብ። ራይሞን፣ ኣነ ሰብ እየ። ካብ ሰብ ከኣ ተወሊደ። መቸም ካብ ዕጫ እምኒ ዝውለድ ሰብ የለን። እቲ ውሳኔ ንዓይ ንኣርሴማን ክገድፍዎ ግብኦም። ብጣዕሚ ኢና ንፋቐር ኔርና። ፍቕርና ግን ስድራኻ በቲኾሞ። ካብ ሽዑ ግን ህይወት ንዓይ ትርጉም ኣልቦ ኮይናትኒ። ካብ ሽዑ ጀሚረ እየ ክፉእን ሕማቕን ሰብ ተቐይረ። ኣርሴማ ሓፍተይ ከ ተፍቅረካ ነይራ ዶ? ምፍቃር ጥራይ? እሞ ናብ ራህዋ ደኣ እንታይ ኣምጸካ ኣታ ሓወይ? እምባእ፣ ኣንታ ሓወይ ክንደይ ሻዕ እየ ክነግረካ? ሕነ ክፈዲ እኮ ኢለካ። ሕነኻ ክትፈዲ ክትብልሲ ንራህዋ ጨዊኻ መጻወቲኻ ጌርካያ ምሽ? ክገርመካ፣ ራህዋ ምስኪንን ለዋህን እያ። ሕማቕ ክትገብራ ሕልናኻ ፈጺሙ ዘየፍቅደልካ ዓይነት ሰብ። ናይ ብሓቅኻ ዲኻ ዋላስ ትሽፍነላ ኢኻ ዘለኻ? ምስ ራህዋስ ወላ ሓደ ዝገበርካዮ ነገር የብልካን ማለት ድዩ? 100 ካብ 100። ሓደ መዓልቲ ብሓንሳብ ረኺበኩም። ሰበይተይ እያ ኢልካኒ። ብድሕሪኡ ምሳኻ ቀኒኻ ሰዲድካያ። ብድሕሪኡ ኸኣ በጊዕኻ ሰዲደልካ ኣለኹ ተቐበላ ተኸናኸና። ናይ ከብዲ ዶ ገለ ዶ ኢልካኒ። እሱ ንዓኹም ከሕርቕ ኢለ ዝገበርኩዎ እዩ። ዓርከይ ከኣ ቁሩብ ጸገም ኣለካ። ከም ወዲ ቁሩብ ርዝን በል። ኣይትሓዘለይ ደኣ እምበር ፎኪስ ታኒካ ኢኻ። ኣታ ሓወይ፣ ሕጂ እውን ትዝንጠለኒ ኢኻ ዘለኻ መስለኒ። ዝንጥለካ ኣይኮንኩን ዘለኹ። ተገናዝብ፣ ተጽናዕ፣ ዝተባህለ ሓቂ ድዩ ሓሶት ተጻሪ። እምበር ስቕ ኢልካ ቡም ቡም ባዕ ጣዕ ጥራይ ኢኻ ትብል። እምበር ንዓይ ንጉዳይ ብጣዕሚ ኢኻ ሓጊዝካኒ። ብፍላይ ኣብቲ መጀመርያ መጺእኻ ንራህዋ ክትፍክረላ ከለኻ፣ ንሓውኻ ክትነግሮ ኢኻ። ሓውኻ ክሓርቕ እዩ። ሓዳሩ ፋሕፋሕ ክብል ንሱ እዩ ነይሩ እቲ ዕላማይ። ሓቂ ዘረባ ንስኻ ኸኣ በቲ ፎኪስ ዝኾነ ርእስኻ ጌርካ ቤላ ኢኻ ተቀላጥፈለይ ነይርካ። ኣብ መወዳእትኡ ግን ብናይ እዮብ ጉዳይ ልበይ ተሰይሩ። ልበይ ሓያል እዩ፣ እወ ብርቱዕ ነይሩ፣ ሎሚ ብፍቕርኻ ግን እምበር ተሳዒሩ። ሓቢኤ ኣይክእሎን እየ ትጥዑም ፍቕርኻ፣ ከም ወይኒ ዘለላይ ናተይ ሽኮር ኢኻ ሃይላላይ። እሞ ንስኻ ዳ ጽቡቅ ጌርካ ኢኻ ትጻወተልና ነይርካ ማለት እዩ። ናይ ብሓቂ ክፉእን ርጉምን ዝኾንካ ሰብ ኢኻ። ኣነ ዳ ወላ ሓንቲ ዓቕሚ የብለይን። ንዓኻ ንወረ ስንቁን ተጠቂመ እየ ንኹላትኩም ዝጻወተልኩም ነይረ። እዚ ኸኣ ክልቴኹም ኣዚኹም ድኹማት ሰባት ብምዃንኩም እዩ። ሓቂ ትሓይሽ ክልቴኹም ኣብ ናይ ምንባር ዓንኬል የለኹምን። ኣታ ሓወይ፣ ስቕ ኢልካ እስኪ መጸጸጽ ኣይትበል። ይዋረ ዘይኮንኩን ዘለኹ። ልዕሊ ነብስኻ ጽቡቅ ጌርካ ትፈልጣ። ሕጂ እየ ነብሰይ ጽቡቅ ጌረ ክፈልጣ ጀሚረ ዘለኹ። ጽቡቕ። እምበር ንራህዋ ትንክፍ ኣየበልኩዋን። እዚ ኸኣ ግድን ክትኣምኖ ዘለካ ሓቂ እዩ። እዋይ ክትሓስብ። እንታይ ክትረክብ ደኣ ወደይ ኣብዚ ኩሉ ሽግርን ገልታዕታዕን ትኽተና? ሕጂ ኩሉ ንግደፎ። ካብኡ ተማሂርና ሰብ ንምዃን ጥራይ ንጽዓር። ስለዚ ናይዚ ኩሉ ጠንቅስ ኣርሴማ እያ ነይራ ማለት ድዩ? ከምኡ ይትበል። እዚ ኣብ ጉዕዞ ህይወት ዘጋጥም ፍጻሜታት እዩ። ንምንታይ ስለምንታይ ኢልና ዘይንምልሶ፣ ግን ከኣ ዝኸውን ብዙሕ ሕልኽላኻት ህይወት ኣሎ። ክሓተካ ኣሎ። ድሕሪ ምፍልላይኩም ምስ ኣርሴማ ተራኺብኩም ትፈልጡ? ብፍጹም። ብወረ ክልተ ሰለስተ ከም ዝወለደት ሰሚዐ ነይረ። ሓሶት! ሓሰውቲ በሎ። ኣይወለደት፣ ኣይተመርዓወት። እንታይ? እንድዒ እሞ ኣነ እንታይ ፈሊጠ? ከምኡ ሰሚዐ። ዘየለን ዘይተገብረን ወረ ሰሚዕና እንዳኣመንና ኢና እዚ ኩሉ ሽግር ዝመጸና ዘሎ። ሓቂ ትሓይሽ ኣብ መጀመርታ እየ እምበር፣ ሕጂ ፈጺመ ካብ ልበይ ኣውጺኤ እየ። ድሓር ከኣ ብዛዕባ ዝተባህለ ተተባህለ ጉዳየይ ኣይኮነን። ጥዕና ኣይረኸበትን ነይራ። ሕጂ ግን ደሓን ኣላ መስለኒ። ናብዚ ከማን ክመጽእ እየ ትብል ኣላ። ንሱ ንዓኣ እዩ ዝምልከት። ትፋቐሩ እንተ ነይርኩም ደኣ ተራኺብኩም ዳግማይ ፍቕርኹም እምበር ተሐድስዎ። ኣይመስለንን። ሓንሳብ ልበይ ብኣ ተሰይሩ እዩ። ሕጂ ሕልመይ ዘሎ ግን ንራህዋ ክምርዓዋን ሕራይ ክትብለንን ክትሕግዘንን እዩ። እንታይ? ኣታ እንታይ ዓይነት ደፋር ኢኻ ኣታ? ሓወይ ብሰንክኻ፣ ኣታ ክንደይ ክትደፍር ኢኻ? ኣታ እንታይ ዓይነት ደፋር ዝኾንካ ሰብ ኢኻ? በጃኻ ኢለልካ እዛ ዘረባ እዚኣ ከይትደግማ፣ ቁስለይ ከይትጎድኣኒ እብለካ ኣለኹ። ራይሞን፣ ዓውዓውን ምህዋኽን ግደፎ። ካብ ሕጂ ንኔው ንራህዋ ንስኻ እንታይ ዶ ትእውዳ ኢኻ? ኣታ ሓወይ፣ ሰይቲ ሓወይ እኮ እያ። ከመይ ዘይእውዳ? ራይሞን፣ ኣይትዓሹ። ሕጂ ተሪፉ ዘሎ ቃል ኪዳን ምውራድ እዩ። ዝተረፈ ኸኣ ንዓይ ንራህዋን ይምልከት። ንዓኻ ፈጺሙ ይምልከተካን። በል ስማዕ፣ ስምዓኒ ንዓይ ከኣ። ኣነ ኣብ ርእሲ ምድሪ ከለኹ ምስ ራህዋ ትምርዖ ማለት ዘበት ራይሞን ኣይተወለድኩን። ኣየ ራይሞን፣ ሕጂ ኸኣ ኣብ ዘይምልከተካ ህይወት ምፍካር ጀሚርካ? ህይወትካ ግዳ ተመሓይሽ። ኣታ ንሱ ይምልከተካን እዩ ንዓኻ። ድሕሪ ሕጂ ግን ናብ ራህዋ ኮነ ናብ ስድራ ቤትና ቁሊሕ ከይትብል እቲ ዝቐደመ ኣኽለና እብለካ ኣለኹ። ደሓን ንራህዋ ካብ ምምርዓው እንተኸልኪልካኒ ክርእየካ እየ። ደጊምካ ክትጻወተለይ ዘፍቅደልካ ከይመስለካ። ከመይ ዓይነት ሰሪን ዘይብሉ ሰብ እዩ? ዳኒ፣ ብጣዕሚ ኣዚኻ ለዋህ ፈቃር ሰብ ኢኻ። ራህዋ፣ እንታይ ኢኺ ክትብሊ ደሊኺ? በዚ ሎሚ ከማኻ ዓይነት ሰብ ኣይርከብን። ኣነ ዶ? ራህዋ፣ እንታይ ክትብሊ ደለኺ? ደሓን ዲኻ ደኣ? እንድዒ፣ እቲ ዘረባኽስ ኣንፈቱ ኣይፈተኽዎን። ዘይናትካ እየ እሞ ሂበካ። ምሃብ ደኣ ናተይ ኢኺ ሂብክኒ። ግንሲ። እንታይ ግንሲ? እንድዒ እቲ ራህዋ ንፈርህ። ብዛዕባ እንታይ? ሶሪ፣ ኮሊፈኪ። እቲ ውሽጠይ እኳ ስቕ ኢሉ ተረቢሹ። ኣካይዳኻ ኣይፈተኽዎን ዳኒ። ከምቲ ንስኻ ትሓልየለይ ስለ ዝሓልየልካ እየ ዝዛረበካ ዘለኹ። ጸገም የለን፣ ተዛረቢ። ዓይኒ ተግፋሕ ኣለኻ ዳኒ፣ ኣብ ሓደ ርገጽ። እንታይ ማለትኪ እዩ? ኣጊደ ዶ ክነግረካ ዳኒ? ሄለን ንሓዳር ኣይትኾነካን እያ። ንዳናይት ኣብሲልካ ምብላዕ ይሕሸካ። ደሓር ከኣ ኣታ ዳኒ፣ ባዕልኻ ዘብሰልካዮ እኮ ይጥዕም። ንሱ ጽቡቕ ኣለኺ። ዳናይት ግን ንዓይ ትኸውን ኣይኮነትን። ቆልዓ እያ። ዋእ። ራህዋ፣ ንዕባይ ተወዳድርያ ምስ ሄለን? ዋእ። ሄለን እኮ ንሳን ጉልበታን ሃምቦፋን ሃምቦፍ ድዮም ዝብሎ? ዋእ። ስቕ እስከ በሊ በጃኺ ሄለን። ኣታ ዳኒ ጸይቑልካ። ኣነ እኮ ንሓዳር እየ ዝብለካ ዘለኹ። ሓዳር እሞ ሰልጠና ዶ ትብሊ እቲ ራህዋ? ሓንሳእ ኣብታ መጀመርያ ፋሕ ምስ በለትኒ እኮ ዳርጋ እንድዒ ወደይ። ንዓ ዳኒ ግደፍ፣ ቀልባዕባዕ ኣይትበል። እዛ ዳናይት ትሕሸካ። ባእ፣ ዳናይት ከኣ ኣይጸፈፈትን። ባእ። ተጽፍፋ ወይ ከኣ ንኽትጸፍፍ ትሕግዛ። ንስኻ ዘይሓገዝካያ ደኣ እሞ መን እዩ ክሕግዛ? ደሓር ከኣ ብጣዕሚ እያ ፈትያትካ ደላ። ዳኒ ሓወይ እንድዒ ኣነስ ኣይጸላእኽዋን። ካብ ኩሉ እቲ ግርህነታ። እሞ ግርህነታስ ኣበይ ከይደ እየ ክሸጦ? ግርህነት ከኣ ኣኻሊ ኣይኮነን ኣብ ሓዳር በጃኺ ኢለኪ። ደሓን ኣነ ዳኒ ንዓኻ ክምዕደካ መቸም ፎርማ የብሉን። ልብኻ ዓቢ። እምባእ፣ ምስ ዳናይት ይሓይሽ ኢልኪ? ክላእ፣ ምስታ ሄለን ከኣ ከይተረድኣኒ ፍቕሪ ሕዘኒ ኣሎ። ምስኣ ኸኣ በጃኺ ኢለኪ ጥዑም እዩ። እምባእ፣ እንድዒ ኸኣ። ደሓን ዳኒ፣ ኣነ እንታይ ክብለካ ኢለ? ደሓን ብዙሕ ብኣይ ኣይትሻቐሊ። ባባ የማነ ገለ ተዛሪቡኪ ነይሩ ድዩ ብዛዕባይ? ኣይተዛረበንን። ኣይትስምዕዮ። ስቕ ኢሉ ሓደ ሃላው ዝኾነ ሰብኣይ። እንታይ ድዩ ኢሉካ? ብዛዕባኺ እዩ ዝዛረብ ነይሩ። ተትምርዖ ዶ ገለ ዶ ገለ ከምኡታት እዩ ዝብል ነይሩ። እንታይ ፈሊጥናልክና? መን ኣነ ክምርዖ? ኦይ፣ ክልተ ግዜ ዶ መርዓ ኣሎ እዩ ዳኒ? ራህዋ፣ ትምርዓዊ እወ። ዓቕሚ ተሎ ደኣ 10 ግዜ ትምርዓዊ። ደሓር ከኣ እስኺ ንእሽተይ እኒኺ። እንታይ ኢኺ ርእስኺ ተድንኒ? ራህዋ፣ ሰብ እኮ ምስ ዝሞተ ይመውትኒ። ዋ፣ እንድዒ ትበሊ። ዕድልኪ እኮ ኣብ ሕሉፍ ዘይኮነ ኣብ መጻኢ እዩ ዘሎ። ዋ። ኢላ እታ ዓለም ጎደሎ ኮይና እምበር፣ ብዝኾነ ደሓን ምስ ሸዊት ተራኺብና ኔርና። ጽቡቕ ሓሳባት ኣለዋ፣ ኣጆኽን በርትዓ። መርሓባ ወኪል ጉዕዞ። ናይ ዙረት ሓሳብ ኣለኩም ዶ? ተበገሱ። ጾር ሓሳብኩም ኣብ መርሓባ ጌርኩም ገስግሱ። ናብ ኢትዮጵያ፣ ዩጋንዳ፣ ሱዳንን ካልእን ዝተለምኩሞ ምብጻሕ ብናይ ቪዛ ጸገም ከይዕንቀጽ፣ መርሓባ ኣብ ሰዓታት ኢ-ቪዛ ኣዳልዩ ሓሳብኩም የሳኺዑ። ወትሩ ምሳኹም ትጉህ ንዓኹም። ንኹሉ ዓይነታት ቪዛ ብግዜን ብዋጋን ቅልጡፍን ርትዓውን ጌሩ የዳሉ። መርሓባ ወኪል ጉዕዞ። ኣብ ስቶክሆልም ሽወደን ብተሌፎን 0046 735 852 102 ወይ ኣብ ኢትዮጵያ ኣዲስ ኣበባ 00251 9 03 87 86 86 ርኸቡና። ወይ እውን ብመርበብ ሓበሬታና www.marhabatti.com ክትረኽቡና ትኽእሉ። መርሓባ ወኪል ጉዕዞ። ሃው ጓለይ፣ ከመይ ኣለኺ ኸ? ከመይ ኣለኺ በሊ። ባባ የማነ፣ ደሓን እዩ፣ ጽቡቕ። ጽቡቕ እዛ ጓለይ። ኣብ ትሕቲ መድሃኔኣለም ንኹሉ ጽቡቕ እንተበልካዮ እዩ ጽቡቕ። ኤሊም ከ ከመይ ኣላ? ትምህርታ ከመይ ትቕጽል ኣላ? ኤሊመይ ደሓን እያ። ሎሚ ደኣ ቁሩብ ቀጨውጨው ኣቢላ ኣሎ እምበር። ቀጨውጨው ደኣ ግድን እዩ። ንኹልኽን ንግዚኡ ቀጨውጨው ክብለክን እዛ ጓለይ። ደሓን እንታይ ደኣ ከምኡ እንዳበልካ እዩ? ዳኒ ኸ መጸኪ ዶ? እዋ፣ ሕጂ ከማን መጺኡ ጸኒሑ። እምበኣር መጺኡ ጸኒሑ። እዋ። ዳኒ ጥዑይ ሰብ እዩ። ከመይ ጥዑይ ሰብ መስለኪ? ናይ ብሓቂ ጥዑይ ሰብ። ናይ ዳኒ ጥዑይ ሰብ ኢልካ ጥራሕ ዝሕለፍ ኣይኮነን ባባ የማነ። ኦ፣ እቲ ቆልዓ ብኹሉ እንትንኡ ደስ ዝብለኒ ነይሩ። እንተኾነ ሕጂ ግን ቁሩብ ደስ ዘይብለኒ ነገር ይገብር ኣሎ። እዋእ፣ ኢሂ እንታይ ገይሩ? ምስታ ሄለን ሕዘይሲ ምባሉ ፈጺመ ኣይፈተኹዎን። እዋእ፣ እሱ ደኣ ከም ድሌቱ። ደሓር ከኣ ባባ የማነ ንስኻስ ሕስይስይ ዶ ትብል ኣይነበርካን? ወሪዱኒ? ናይ ባዕላ ሕስይስይ ትብለኒ ነይራ። እምበርከ ንስኻ? ኣነ ደኣ ትፈልጥኒ እንዲኺ ኣበይ እያ እንዴ? ደሓን እሱስ። ብኻ ከማን ሓራይ ኢለ እንታይ ምበለትኒ ጽምዋ ትብል እየ ዘለኹ። ደሓር ከኣ መጋገየት እያ ከምዛ ትፈልጥያ። ቅብዝርዝር ክትብል መዓት እንድያ። ያ። ደሓር ከኣ በዓል ራህዋ ኣይትጠቕማን ኢኽን። ፈዘዝ መዘዝ ክትብላ ነዚ ዳኒ ቦክ ክትብሎ እያ። ዋ። ዕድላ ተኾይኑ ዳ ቦክ ተብሎ። ሓሜት ክዕደ። ዋ። ቦክ ተብሎ ከኣ ትብልኒ? ዓይንኺ እንዳረኣየስ ቦክ ተብሎ ትብልኒ? ዋ። ኣውሪድለይ ዶ ራህዋ? ኣነ ደኣ እሞ እንታይ ክብል? እሞ ንሱስ ሓቅኺ። ኣንቲ ራህዋ ጓለይ፣ ናይ ስጋ ግዲ ገይረዮሲ፣ ነዚ ዳንኤል ንዓኺ ተመንየዮ። እውይ! በስመ ኣብ ወልድ መንፈስ ቅዱስ። ዋ! ኢላ ስንብድ እንታይ ጸገም ኣለዎ? ባባ የማነ፣ መጀመርታ እዚ ዘረባ እዚ ግዜኡ ኣይኮነን። ደሓር ከኣ ኣነ ሕጂ ብዛዕባ መርዓ ገለ ክሓስብ ኣየጸብቐለይን እዩ ከማን። ካልኣይ ከኣ ዓርኪ ሰብኣየ ክምርዖ። ዋላ ሓንቲ ጸገም የብሉን ራህዋ ጓለይ። ዋላ ሓንቲ ጸገም የብሉን? እወ። ሰብ ከ እንታይ ክብለኒ? ሰብ ደኣ ንባዕሉ ካልእ ክገብርን ዝውዕልን ዝሓድርን ዘሎ እንታይ ይብለኪ? ንስኺ ጥራይ ሓግዝኒ። ንዕኡ ኣነ ከእምኖ እየ። ዋእ፣ ዋእ፣ ኖ፣ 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 ባባ የማነ። እዛ ዘረባ እዚኣ ካልኣይ ግዜ ካብ ኣፍካ ከይተውጽኣ። ምስኪናይ ንቡር ዘይፈተነስ፣ ምሳይ ምስ ኣደ ቆልዓ ክትምነየሉ? ኣንቲ ናይ ነብስኺ ጥራሕ እንዶ ግበሪ። ጽባሕ ንግሆ ናብ ሰብኣይ ቁሊሕ ምባል ዶ ክተርፈኪ ኢሉ? ኦ። ዋ። ጥዕና ኣለዎ ድዩ ሰብኣይ? ጥዕናይሲ ምሉእ እዩ። ሕሰብላ ጥራይ ኪዲ። በስመ ኣብ ወወልድ ወመንፈስ ቅዱስ። እንታይ ዓይነት ዘረባ እዩ እዚ ኸ? እስቲ ተወኝ። ንዕሞ ንዒ፣ ንዒ፣ ንዒ። ስምዒ። እንታይ እዩ ናብ ዳንኤል ቅርብ ቅርብ ዘብለኪ ዘሎ? ወንድና ሴት ለምንድን ነው የሚቀራረበው እንዴ? እንተ ሓተትኩስ ተመሊስኪ ካብ ትሓትኒ? ማይረባ ጥያቄ አትጠይቃ። ዋ፣ እምበኣር ሕቶይ ስኻ ቅጭ ኣምፂልኪ። እወ። በሊ ክነግረኪ፣ ድሕሪ ሕጂ ዝባን ሕጊ ምስ ዳንኤል ከይተቕርቢ። ምን ማለት ነው? ስቕ በሊ፣ ሰሓቅኹን ኣስናንኪ ድርቅም በላ። ስሕቐኒ ኸኣ፣ ኣነ ሰሓቅኹን ኣነ። የማነ፣ ይኸውልህ፣ ቅናት ነው አይደል ይሄ? እውነት ለመናገር ቅናት ነው ይሄ። ዋ፣ ኣንቲ ቁሩብተይ ደኣ ሕዋስ ህልው እዩ። በቃ ተወው። አሁን እኮ ያንተ እድል አልፏል። እኔ የሚመቸኝን ሰው አግኝቻለሁ። ኣይከውንኒ ከኣ እብለኪ ኣለኹ ኣነ። ለምን? ዘይከውን ኮይኑ። እኮ ለምን? ስምዒ፣ ንስኺ ንዳንኤል ኣይትኾንን ኢኺ። ማ? እኔ ሄለን? እኔ ሄለን ለዳኒ ስበዛበት ነው እንጂ አላንሰውም። እሺ? እንታይ መስለኪ ሄለን? እንታይ መስለኪ ምናምን አትበለኝ ወደዛ። በቃ ተወኝ። ስምዕኒ እሞ፣ ንዓኺ እኮ ኣነ ኣለኹልኪ። ይፈልጠኪ ትፈልጥኒ። ሓደ ቆልዓ እንተወለድና መንጎና እንታይ ንኸውን? የማነ፣ እኔ ለአንተ ልጅ ከምወልድ ብሞት ይሻለኛል ዛሬ። ኣነ ከማን ኣይወልደልክን እየ። እድሉን ማን ሰጠ ሲጀመር? ሕጅ ጠራሕ ግጥዮ። ኣነ ከማን ክኸይድ ናብ ሰበይተይ፣ ናብ ዓደይ ክኸይድ እየ። ጥርግ በል። ሲጀመር እኔ አሳዝነኝ ነው እንጂ አንተን አስቤ አላቅም። ኩሉ እሞ ንግደፎ ሄለን። ኣነ ዳን ንራህዋ ክምርዓዋ እየ ዝደሊ ዘለኹ። በቲ ትድበስ፣ በቲ ኸኣ ጓላ ጽቡቕ ትዓቢ። ስማ፣ ዳኒ ከኔ እጅ ወጣ ማለት ዘበት ነው፣ እንዳታስበው። በፍንጫ ትሰድዮ። ሂድ ወደዛ ሽማግሌ። ሲጀመር ዳኒ እኔን ይወደኛል፣ በቃ አለቀ። አንተ ግን እንዴት ክፉ ሰው ነህ! እሱን ከኔ ለይተህ ለራህዋ ለመዳር ታስባለህ አይደል? ኣይኮነን። ስምዕኒ እሞ፣ ቁሩብ ራህዋ ኣይተደንግጸኪ እንድያ? የራሷ ጉዳይ። ከራሴ አብልጬ ላዝንላት ነበር። ደሓን በሊ። ኣነ ኸኣ ንዳኒ እንተተመርዒኽዮ ክንርአ ኢና፣ ክርኢ እየ። እኔ ደግሞ ከዳኒ ጋር ከተለያየው ሞቻለሁ። ክንርአ ኢና። ደሓን። ኪዲ። ቴሌፎነይ ዘቋረጸት ገደደኒ። ስምዒ እንዶ ንስኺ፣ እንታይ ክትገብሪ ደለኺ? ዋ፣ እንታይ ገይረ ደ? እንታይ ደይ ዝሰምዕ ዘለኹ? ዋ፣ እሞ እንታይ ሰሚዕካ እባ እሞ ንገረኒ። ንሓደ ናይ ደገ ደይተመርዓኸኒ ኢልኪ ዲኺ ጫጭ ኢልኪ ክትበኺ ትውዕሊ ዘለኺ? መን ከምኡ ኢሉካ? ግደፍዮ እንዶ ንሱ። በጃኺ ኢለኪ እስኪ ቤተሰብክን ነብስኽን ኣይተዋርዲ። መዋረዲት። እሞ ፈትየዮ እንድየ። ንስኺ ስለ ዝፈተኽዮ ጥራይ እስኪ ምርዓወኪ ኣለኹ? ምርዓወኒ ዋ። ንዓይ ክምርዓወኒ ኢሉ እንድዩ መጺኡካ መጀመርያ። ኣንታ ናይ እንዳመን ደንቆሮ እያ እዚኣ። በጃኺ ኢለኪ ተሰተሪ። ጓል ክብርቲ እያ፣ ክብር በሊ። ስምዓኒ እሞ ክነግረካ፣ ቁሩብ እርግ ኢሉ ርእሱ ኸኣ ብርሕ ኢላ፣ ገጹ ኸኣ ዕዝዕዝ ኢሉ እምበር ማራ እኮ ኬፍ ኣለዎ። ጠባይ ተሪኢኻዮ ወላ ንስኻ ክትፈትዎ ኢኻ። ጠባይኪ ኸ ንዑ ደስ ኢልዎ ዶ ኢለ ኣሎ እኮ እቲ ሕቶ እሞ። ጠባይ ዶ ኣይጸልኦን፣ ግን ቁሩብ ኣይበሰልክን ገለ ብለኒ ኣሎ። መድሃኔ ኣለም በዓል ዓቕሊ። ኣቲ የዋርድኪ። ኣደ ጓልሲ ብስድራ ኮነ በቲ ደፍቅራ ወዲ ተለሚና ብኽብረት በቲ ሕጊ ተተመርዓወት እዩ እምበር ተመርዓወኒ ኢልካ ኸኣ ዘረባ ኣለይ። እምበር ዶ ንስኽስ ቤተሰብ ኢኺ? ዋ፣ ኣንታ ኣነ ኢለ እሞ እንክኾን። ዋ፣ ካብ መጀመርያ እኮ ምስ ሓትነ ኤልሳ ተረዳዲኡ ክምርዓወኒ ኢሉ እዩ መጺኡ። ሓትነ ኤልሳ እኮ እያ ኣብዚ ኩሉ ሽግር ኣእትያትኒ። መርዓ ዝብል ሓሳብ ኣብ ርእሰይ ኣስሪጻቶ። ዋ። ያ፣ ካብዚ ዓዲ ኸኣ ተውጻና እያ። ዋ፣ ሰልችና ኣሎ እዚ ዓዲ በጃኻ ኢለካ። ከምኡ ዝበሃል ዘየለ። ንስኺ ምስ ረኣኽዮ ፈቲኽዮ ዶ ሓቀይ? ማራ ፈትዮ ጥራይ ዲኻ? ንሱ ኸኣ ርእዩ ክፈትወኪ ኣለዎ እኮ። ዋ፣ እሞ ንዓይ እንታይ ይጎድለኒ ድዩ? እስከ ርኣየኒ። ኣየ፣ ኣቲ፣ እንታይ ከለኪ እስኺ ደኣ? ኣይ ካብ ቁመት፣ ኣይ ካብ መልክዕ፣ ኣይ ካብ ጠባይ፣ ብዓቢኡ ኸኣ ስነ ስርዓትኪ። በጃኺ ኢለኪ ሕማቕ ከይትዛረቢ እንዶ ከማን ስቕ በሊ። ባእ። ንስኻ ኢኻ ከምኡ ትብለኒ ዘለኻ እምበረይ፣ ንሱ ጸሊእኒ ዘሎ ኩሉ ነገራተይ ጓሕጒሐ ገርሁ ኮይነ ስለ ዝነበርኩ እዩ። ቀስ ኢልኪ እንዶ ዕበዪ። መርዓ ወዲ መርዓኻ ቀስ ኢልኪ ተርክብሉ ኢኺ። ቅድም ጓል ምሰሊ ጓል ኩኒ። ግደፈና እስከ ንስኻ ካልኦት ቶርና ኣይተበላሽወልና፣ ዕድልና ንጥቀመሉ ኣለና። ባእ። ኣቲ ዳኑ፣ ኣነ እኮ ተመሪዕኺ ሓዳር ጌርኪ፣ ምዉቕ ሓዳር ጌርኪ፣ ኩሉ ነገር ካብ ዝደለኽዮ ህይወት ወጺእኺ ክርእየኪ ደስ ምበለኒ ነይሩ። ግን ለሚንካ በኺኻ፣ ውይ፣ የበላሽኺ። ክትዛረበሉ እኳ ዘይጥዕም። ደሓን ደሓን፣ በኽየ ድየ፣ ለሚነ ድየ፣ ከመይ ገይረ ኣብ ኢደይ እትዎ ከርእየካ እየ። ኣፍካ ጥራይ ሒዘለይ ሕጂ። ንሱ ጽቡቕ እንዲኺ ዘለኺ፣ ግን ብሜላን ብጥበብን ክኸውን ኣለዎ። ኣከዳድናኺ፣ ኣዘራርባኺ፣ ኮታስ ኩሉ ስነ ስርዓትኪ፣ ብኹሉ ነገር ክትምስጥዮ ኣለኪ። ደሓር ከኣ ኩርዕ በሊ፣ ጓል ኩርዕ ተበለት ይፈርማ። እሞ እንታይ፣ ከይደወልኩሉ ዶ ስቕ ክብል? ጽቡቕ፣ ከምኡ እንተጌርኪ ኸኣ። ጠዋሊ፣ ኩርዕ ኢለ ስቕ ክብል እየ። ደሓር ዳቦ ገይሩ ከይጠፍእ እምበረይ። ደሓን ደሓን፣ ኣይጠፍእን እዩ። ከምኡ ጥራይ ግበሪ። ኣይተዋርድና በጃኺ ኢለኪ፣ ድሕሪ ሕጂ ከምዚ ዓይነት ዘረባ ከይሰማዕኒ። እሺ፣ ከርእየካ እየ ደሓን። ኩርዕ ክብለሉ እየ። ኣጆኺ፣ ሕጉስኒ ኢኺ። ራህዋ፣ እንታይ ከም ዝብለኪ ይፈልጥ ኣለኹ። ደሓን ኣይትፍራሕ፣ ድላይካ በለኒ ራይሞ። ንኹሉ ትብሎን ትዛረቦን ክሰምዓካ ድልውቲ እየ። ኩላትና ተበዲልና። ልዕሊ ኩሉ ኸኣ ንስኽን ኤሊንን። እንታይ እሞ ክንገብር፣ ከምኡ ተጻሒፉና። ዝገርም እዩ። ህይወትሲ ጽሑፍቲ እያ ማለት ድዩ? ከምኡ ኢልና ንደምድሞ። ራህዋ፣ ፕሊስ በጃኺ ይቕረ ግበርለይ። ናይዚ ኩሉ ተሓታቲ ኣነ እየ። ይቕረ ኮንካ ራይሞ። ሕጂ ንዓይ ቂም ወላ ሓንቲ ይዓብሰለይን። የቐንየለይ ራህዋ ሓፍተይ፣ ብጣዕሚ እየ ዘመስግነኪ። ኣነ እየ ታኒካ እምበር፣ ንስኺ ደኣ ክብርቲ ጓል ክቡራት እንዲኺ። ጠባይና እዩ ዝፈላለ እምበር ራይሞ፣ ኩላህና ደቂ ሰባት ክቡራት ኢና። ከምዚ ናተይ ሓርእ ዝኾነ ጠባይሲ ኣይሃብካ። እንታይ ኢና ክንብለካ እምበር፣ ጠባይካ ደኣ ከም ሕሱም ለኻኺምኒ። ኣይ፣ እንዲ ኣብዚ ምስ መጻኹ እየ ተባላሽየ እምበር፣ ከምዚ ዘይነበርኩ። ኣብዚ ዕድሜና ረቒቕና፣ ኣንፈትና ጠፊእና በጃኺ። ኩሉ እኮ ብዓቕሊ እዩ ዝስገር ራይሞ። ኣብ ዕሊኒ ግዜና ምስ ጠፍአ፣ ትሕዞ ትጭብጦ ትኸዶ ምስ ጠፍኣካ ዓቕልኻ ይጽንቀቕ በቃ። እሞ እንታይ ፋይዳ ረኺብካሉ? ፋይድኡ ደኣ ኣብዚ ወዲቕናዮ ዘለና ንህለል ወዲቕና። ኩሉ ንቀበሎ። ዝግበር ነገር የለን። እወ፣ እንታይ ከማራጺ ኣለና? ዋላ። ሕጂ ግን ዘተሓሳስበኒ ዘሎ ናተይስ ባዕለይ ምፈለጥኩ። ንስኽን ግን እንታይ ኢኽን ትኾንኦ? ሎሚ ጽባሕ ክሰልጠና ኢልክን ሃረር ትብላ ከም ዘይነበርክንሲ። እንዳልዓልካ ተስፋ ኣይተቑርጸኒ። ንባዕለይ ከይደቀስኩ ዝሓድሮ ዘለኹ ኣኽለኒ። ርግጸኛ እየ እዚ ናተይ ህይወት ኣብ ብዙሓት ደቂ ኣንስትዮ ከም ዘጋጠመ። ኣብ ባህለይ ከምዚ ዓይነት ህይወት ኣባይ ኣይተጀመረን። ንስሎ ጽቡቕ ኣለኺ። ኣብ ነብስኻ ምስ ወረደካ ስለ ትፈልጦ እንተዘይኮይኑ። ስለዚ ዝበሃል ነገር የለን። ንግዚኡ ድንግርግር ይብለካ፣ ጽልምት ትብለካ። እንታይ እሞ ግበር? ሓቂ ዘረባ ኣብ ግብ ዝበለ ጸልማት እዩ ዘለኹ። ግን ኩሉ ንፈጣሪ ገዲፈዮ። ራህዋ፣ እስኪ ንሕሰብ፣ ከመይ ጌርና ብሓንሳብ ኮይንና ህይወትና ንመርሕ? ምስ መን? ምሳኻ? ኣነ እንድየ ዝዛረበኪ ዘለኹ። ምሳይ እወ። እንድዒ፣ ምሳኻስ ኣይመስለንን። ራህዋ፣ እሺ ይቕረ ተባሃሂልና። እሞ ይቕረ ተተባሃሃልና ግድን ድዩ ብሓንሳብ ክንነብር ዘለና? ግድን ጥራይ? ዘይትሓውይኒ ኢኺ። ራይሞን፣ እዚ ዘረባ እዚ ቅድም ይኸውን ነይርዎ። ሕጂ ደኣ መጓኖት ኮይንና እንዲና ራይሞን። ድሕሪ ደጊም ዘይትሓዊ ነበር ኢልካ ኢኻ ክትጽውዓኒ። ከመይ ማለት? ኣይተረድኣንን። እስኪ ጽቡቕ ጌርኪ ረድእኒ። ኣይ ራይሞን፣ ከረድኣካ ትጽበ ኣለኻ። እዚ ደኣ መረድኡ እንድዩ እንተ ራይሞን። ጓኖት ኣይኮናን ራህዋ። ብፍጹም። ብሓንሳብ ኢና ንነብር እብለኪ ኣለኹ። ኣላ ራይሞን፣ ሰብኣያ ምስ ሞታ ምስ ሓሙታ ኣብ ሓደ ገዛ ትቕመጥ ኣጋጢማትካ ትፈልጥ? እንታይ ጸገም ኣሎ? ቤተሰብ ዶ ኣይኮናን? ነበር ኢና ክንበሃል እኮ ኢለካ ራይሞን። ተኺኢልካ ንኤሊም ቀልቅል በላ። ምቕልቃል ጥራይ? ምቕልቃል ጥራይ ዘይኮነስ ካብ ጽባሕ ጀሚረ ምሳኽን ክነብር እየ። ኣይንፈላለን ኢና ትራህዋ ሓፍተይ። ደሓን። መንፈስን ሕልናን ጥራሕ ኣይንፈላለ እምበር፣ እቲ ካልእስ ሕጊ ተፈጥሮ እውን ኣየፍቅደልናን እዩ። ሕጊ ተፈጥሮ? እዋ። ኣይተረድኣንን። እዚ ደኣ መረድኡ እንድዩ እንተ ራይሞን። ተዘይተረዲእካ ግን ደገ ወጺኻ በይንኻ ኣሰላስሎ። ዳንኤል። ወይ። ምን እያሰብክ ነው? እንታይ ከ ዘይሕስብ ኣለኒ? ዳንኤል፣ እኔ እያለሁልህማ ምንም ነገር እንድታስብ አልፈልግም። እሺ የኔ ፍቅር? እሺ? እንታይ ትብሊ ጓለይ? ምሳኺ ምህላወይ እኳ እዩ ዘሕስበኒ ዘሎ። ይኸውልህ ዳንኤል፣ ስለ ሰርጉ ጉዳይ አታስብ እሺ? እሱ ቀስ ብሎ ይደርሳል። እወ፣ ኣቦይን ኣደይን በበይኖም ጸሎቶም። ኣቲ ክንደይ ትህወኺ ኢኺ? ንመርዓ ኸኣ ተዳሊኺ? እሱማ የት ይቀራል ዳንኤል፣ ግን አታስብ፣ ይደርሳል። አትጨነቅ አንተ። ዳንኤል ልንገርህ፣ ይኸውልህ ስማኝ፣ እኔ ቤት አለኝ። እኔ ቤት መጥተህ መኖር እንችላለን። ለሆቴል የምታወጣው ብር በጣም አላስፈላጊ ነው። እሺ ዳንኤል? ዋ፣ በቃ ኣብ ገዛኺ ክጥርነፍ? እንዳ ሰበይቱ ዝጥርነፍ ሰብኣይ እኳ ጸላእኩ። አዎ በቃ ሰርጋችንን ተረጋግተን የሚቀጥለው ዓመት ላይ ማድረግ እንችላለን። እሺ? በቃ እኔ ግን ቤት ውስጥ መዋል በጣም ስለሰለቸኝ የሆነ ቡቲክ ነገር ትከፍትልኛለህ። ችድ በሊ። ሃየ፣ ካልእ ከ እንታይ ክኸፍተልኪ? እኔማ ዳኒ ያስቸግርሃለሁ ብዬ ነው እንጂ፣ ማለት ኤክስፖርት ኢምፖርት ጀምሬ ዱባይ፣ ቱርክ እያልኩኝ ብመላለስ ደስ ይለኛል። ችድ በሊ። እቲ ትምኒትክስ ኣይጸላእክዎን። እኮ ሀሳቤን ወደድኳ። ዳኒ እኮ አንተ በጣም ጥሩ ሰው ነህ። የእውነት የገባህ ነህ። በቃ አራዳ እኮ ነህ። በቃ ኣደይ መርሰን ኣነ ኸኣ ኢለኪ ኣለኹ። በቃ ኣርሲንኪ ኣብ ዘይፈልጦ ነገር ከተእትውኒ? ሕራይ እስከ ካልእ፣ ካልእ እስከ እንታይ ኣሎ ዝጎደለ? ወይ እስኺ ትደልዮስ እንታይ ኣሎ? ያው እኔ አንተ ሄደህ እስክትመጣ ድረስ ስለማላምንህ ቀለበት ማሰር አለብን። ወይ ጉድ! ኣነ ኸማን ኣሚነክስ። በጃኺ ኢለኪ፣ ሕማቕ ከይተዛርብና። ንኺድ። ቆይ ዳንኤል፣ እንደውም ቤት እንሂድ። ቤት ሄደን ይኸውልህ ቆንጆ ቡና አፈላለህና ጥሩ ጊዜ እናሳልፋለን። ዘና እንላለን። እሺ? ሄለን፣ ኣነ ንስኽን ኣብ በበይንና ዓለም ኢና ዘለና። ነዳይ ናይ ልቡ ሓልም። ኣነ ቆጸራ ኣለኒ። ክኸይድ እየ፣ ንስኺ ኺዲ ገዛ። ኣነስ ክኾነለይ ድያ ዝበለት ሰበይቲ? ምንድን ነው የምታስበው? ይኸውልህ፣ ከፈለክ ደግሞ ልጅ መውለድ እንችላለን። እኔ ልጅ በጣም ነው የምወደው። ልጅ ካንተ ብወልድ ደስ ይለኛል። ወይለይ፣ ጓል ደኣ እሞ ብኹሉ እንዲኺ ደኣ ዓጢቕክለይ። ሕጂ ኸኣ ክንወልድ? ፕሊዝ ዳኒ፣ እሺ በለኝ። ሁሉን ነገር ለፈጣሪ እንተወውና አንድ ልጅ እንውለድ። ዳኒ፣ እሺ በለኛ። ኣነ እኮ ገሪሙኒ ዘሎ፣ ለለመንትኺ እንዲኽን ክትበጽሓኒ ንዓይ። ዋእ፣ ዶስ እሱ እዩ ኮይኑ እቲ ዕድለይ? ኧረ ዳኒዬ ስማኝ፣ እውነቴን ነው እኮ የምልህ። ዳኒዬ፣ እባክህ። ሄሉ፣ ደሓን። ሕጂ ኣነ ስራሕ ኣለኒ ክኸይድ እየ። ንስኺ ገዛ ኺዲ። ሕሳብ ግበርላ ንዒ። እስኪ በል ጥራዝ ከርእየኒ ሕጂ። ውይ፣ ውይ፣ ስታር ወሲደ። ዋይ፣ ሰባሪ። ኣንበሳ እኮ ኢኺ። 5 ካብ 5። ኣብዚ ኸኣ ኤክሰለንት። ዋይ፣ ብራቮ፣ ብራቮ፣ ኸኣ ጽሒፋትልኪ ዘይከ። ኢልሚ፣ ንፍዕቲ እንዲኺ ደኣ ኮይንክለይ። ጎበዝ ጽሒፋትልካ ኣብ ዘይከ። ኣንበሳ እዛ ጓለይ። ኣብ ገዛ ከለኪ ድዩ? እ? ኣብ ገዛ? እወ። ዘይ እንግሊሽ ዘይ ኣምሓርኛ። 3 ካብ 3። ተሓጎስኪ ማሚ? ገና ሕጉስ። ኣኸዳ ኩሉ ግዜ ምስ ሓጎስኩ እንታይ? ናይ ብሓቂ ካብ ደርሆ ዝጥዕም ሽሮ። ከመይ ደኣ? ኣድሊስ ኦንላይን ብሉጽ ዝኾነ ሽሮ፣ በርበረ፣ ጠስሚ ናይ ሓረስቶት፣ ቡን ብውሑስ ኣገባብ የምጽእን የከፋፍልን። ኣይትሸገሩ። ኩሉ ጽሬቱን ጥዕንኡን ዝተረጋገጸ ትካል ፍርያትና ብዝሰለጠ ግዜ ኣብ ደስ ዝበለኩም ቦታ ከተፍ ከም ነብለልኩም በዚ ኣጋጣሚ እዚ ክንሕብረኩም ንፈቱ። ምርጫኹም ኣዱሊስ ኦንላይን ፋሲካ ሽሮ ይኹን። ተወሳኺ፣ ኣብ ዝተፈላለዩ ቦታ ኤውሮጳ ዘለኹም ዓማዊልና ብዝኣዘዝኩሞ መሰረት ኣብ ገዛኹም ኣብ ውሑዳት መዓልታት ደበኽ ከም ነብለልኩም በዚ ኣጋጣሚ እዚ ከበስረኩም እፈቱ። ተወሳኺ ሓበሬታ ብፌስቡክ፣ ኢንስታግራም፣ ቲክቶክ ኣዱሊስ ኦንላይን ብምባል ፎሎው ብምግባር ዘሎ ሓበሬታ ክትወስዱ ትኽእሉ ኢኹም። ምርጫኹም ኣድሊስ ኦንላይን ፋሲካ ሽሮ ይኹን። እዞም ኣብ ስዊዘርላንድ ትርከቡ ዓማዊልና ግዜ ንምቑጣብ ኣብ ንሹል ጨንፈር ብምኽፋት ኣብ ክልተ መዓልታት ከም ዝበጽሓኩም ጌርና ኣለና። ንዝያዳ ሓበሬታን ኣድራሻን ኣብ ታሕቲ ገዲፍናልኩም ኣለና፣ ብኡ ተወከሱና። ምርጫኹም ኣዱሊስ ኦንላይን ፋሲካ ሽሮ ይኹን። ኣድሊስ ኦንላይን ፋሲካ ሽሮ ይኹን። መን? መን? እንታይ ክትገብር መጺኻ ሕጂ ኸ? ራህዋ፣ ዝበልክ እንተበልክ ምምጻእ የቋርጾኒ። ንድኻምካ ኣይትብል እምበር፣ ዋላ ተደሊኻ ኣብዚ ደገ ዘይትድቅስ። ንዓይ እንታይ ግድሰኒ? ጽቡቕ። እንቋዕ ፈቐድክለይ እምበር ናይ ድኻም ሽግር የብሉን። ኣታ ንዓባ በጃኻ ሰብ ኩን። ብዛዕባ ነብስኻ ጥራሕ ዲኻ ትሓስብ? ብዛዕባይ ከይትሓስብ እንዲኻ? ናይ ዝቐደመ ይኣኽለካ? ራህዋ፣ ናይ ቅድም ብኽፍኣት እዩ ነይሩ። ሕጂ ግን በቃ ኣኽለካ፣ ዘረባ ኣቋርጽ። ሙሴ፣ እንታይ እየ ገይረካ? እንታይ ከ ደጋጊምካ ህይወተይ ትፍትነኒ? ተፈጥሮይ ግዲ ኮይኑ ነካሲ። ዝሓሰብኩ ከይገበርኩ ዝድቅስ ዓይነት ሰብ ኣይኮንኩን። ሙሴ፣ በጃኻ ቅድሚ ሕጂ ዝተጻወትካለይ ይኣኽለካ። ንስኻ ትመስል ኣይትስእን ኢኻ። ንዓይ ግን ግደፈኒ። ግደፈኒ በጃኻ፣ ኣእምሮይ ዕረፍቲ የድልዮ ኣሎ። ራህዋ፣ ኣነ እውን እኮ ሙሉእ ዕረፍቲ ክህበኪ እየ ዝብለኪ ዘለኹ። ንዓይ ከኣ ስቓዩ ይብለካ ኣለኹ። ዳሕራይ ከኣ ግዜኡ ኣይኮነን በጃኻ ኢለካ። ራህዋ፣ ግዜ ከም ዝደለኺ ግዜ ክህበኪ እኽእል እየ። ግድን ሕጂ ኣይኮንኩን ዝብለኪ ዘለኹ። ብርግጽ ግዜ የድልየኪ እዩ። ባህልና እውን ክንዝንግዖ የብልናን። ንዓይ ይኽፋኣኒ ክጽበየኪ። ኣነ ኸኣ ኣይከውንኒ ግዜኻ ኣይትኽሰር እብለካ ኣለኹ። ናይ ግዜ ደሓን ሽግር የብሉን። ግን ኣይ ኩሉ ግዜ ዲኺ ካብ ኣፍ ደገ ክሰጉኒ? ሎማዓንስ ከም ሰባት ወላ ህድእ ኢልና ቡን እንዳሰተና ነዕልል። ኣታ ትሓፍር እንዲኻ? ኣብ ገዛይ ኮፍ ኢልካ ኸኣ ቡን ክትሰቲ? ራህዋ፣ ባህጊ ቡን ሓሮሮ ሃልዩኒ ኣይኮንኩን ከምኡ ዝብለኪ ዘለኹ። ግን ብህዱእ መንፈስ ክነዕልል ስለ ዝደለኹ እየ። ቡን ደኣ ጸገም የብሉን፣ ገብረልካ እየ። ግን ቡንካ ሰቲኻ ብሰላም ትኸደለይ። እሺ። ሕራይ ኮፍ በል። ኣደናይት። እንታይ ደሊኻኒ? እንታይ ከ ትዓጽውኒ ዘለኺ? የውጻእኻ፣ እንታይ እሞ ምልከተካ? ዋ፣ ዳናይት፣ እንታይ ኮይኑ ዘይምልከተኒ? ንዕስከ እተዊ። ቴሌፎኖኒ ኣይኣቱን እየ፣ እንታይ ክገብር እየ ዝኣቱ? ደሓን፣ ደሓን፣ ደልየኪ ኣለኹ። ንዕሞ እተዊ፣ ንዘራረብ ኢና። እተዊ ንዒ። ዳናይት፣ ከመይ ቀኒኺ? ዝቐነኽዎ ደኣ እንታይ ይምልከተካ? ዋት? እንታይ ማለት እዩ እንታይ ይምልከተካ? እወ፣ ኣይምልከተካን እዩ። እንታይ ኮይኑ ዘይምልከተኒ? ኣይምልከተካን እዩ። ኮሪኺ ዲኺ? እንታይ ዝኾርለኒ እየ ዝኾርል? እንድዒ፣ እንታይ ፈሊጠልኪ? ወላ ሓደ ዝኾሪ የብለይን፣ ሓወቦይ መዓረይ። እንታይ ደኣ ሓወቦይ ኢልክኒ? ምሽ ኮ ሓወቦ ክረኣየኒ ኢልካኒ። ዋ፣ መን? ኣነ? መዓስ? እንዴ፣ ረሲዕካዮ ዲኻ? ኣየ፣ ይተሓዋወሰናኒ ዘሎ እቲ ዳናይት። እርጋን እኮ ከምኡ ዝገብረኩም ዘሎ ሓወቦይ መዓረይ። ኣነ ዶ? ደሓን ዲኺ እቲ ቆልዓ ሎማዓንቲ? ደሓን እየ። ብጣዕሚ ኸኣ ጽቡቕ ኣለኹ። ዋ፣ እንታይ ተረኺቡ? ዋ፣ ንስኻ ከለኻ ደኣ እንታይ ከተሳኢኑ? እንታይ እያ ትኸውን ዘላ እዛ ቆልዓ? ትቕየረኒ ኣለኹ ዶ ሓቀይ? ከምኡ ዶ መስል? ዋ፣ ሎሚ ምስ መን ድየ ዘለኹ? ምስታ ዘይበሰለት ዳናይት። ኦይ፣ ሎምስ ተወዲኡኪ ይመስለኒ። ንዓናይ እስከ ገለ ነገር ክገዝኣልኪ እየ። መተዓረቒ ከኣ ትኾነና። ኪነታ ዝበሰለት ግዛኣላ። ናታስ ግደፍዮ ደሓነይ። ንሳ ብኮንቴነራት እያ ትእዝዝ። ባባ ዳኒ። ኣቤት ዳናይተይ። ድሕሪ ሕጂ ከይትድውለለይ። ክሳብ ዝበስል መርዓ ዝብል ሓሳብ ኣቋሪጸዮ ኣለኹ። ወዳኢተኸ። እንታይ ማለት እዩ ከይትድውለለይ? ተመርዓዋ ዓምና፣ ግዜ ይኸደኩም ኣሎ። ብደኩም ከኣ ከይትኣርጉ። ኣንታ እንታይ መሓስእ? ኣቲ ንዕ እንዶ። ዳናይት። ኣቲ ቆልዓ።